ሰላማት። ሎሚ ናይ ሃፀይ ሃይለ ስላሴ፣ እቲ ኣብ ሓደ እዋን ንጉስ ነገስታት ተባሂሉ ዝኽበር ዝነበረ፣ በቲ ንሱ ዝሃነጾ ስርዓት ብኸመይ ከም ዝተገልበጠን ከም ዝተጠልመን ብጭካነ ከም ዝተቐትለን ዝገልጽ ታሪኻዊ ዛንታ ኣምጺናልኩም ኣለና። ርእይቶኹም ምሃብ ከይረሳዕኹም፣ ምሳና ሓቢርኩም ናብዚ ጸልማት ታሪኻዊ መቐይሮ ምዕራፍ ክትኣትዉ ንዕድም። ኣብ 1950ታትን 60ታትን ኢትዮጵያ ኣብ ናይ ወጻኢ ሃገር፣ ብፍላይ ድማ ኣብ ናይ ኣሜሪካ ሓገዝን ደገፍን ብዕምቆት ዝተጸግዐት ሃገር እያ ነይራ። ኣብ 1959፣ ኣብቲ ግዜ እቲ መራሒ ኢትዮጵያ ዝነበረ ሃፀይ ሃይለ ስላሴ ኣብ ሕብረት ሶቭየት መንግስታዊ ዑደት ኣብ ዘካየደሉ ኣብ ዝነበረ፣ ናብ ሞስኮ ምስ ከደ፣ ቀዳማይ ሚኒስተር እታ ሃገር ዝነበረ ኒኪታ ክሩሽቶቭ ንልምዓታዊ ሓገዝ ዝኸውን ልዕሊ 100 ሚልዮን ዶላር ንኢትዮጵያ ክህብ ቃል ብምእታው ምዉቕ ኣቀባብላ ገበረሉ። ሃፀይ ሃይለ ስላሴ ቀጺሉ ናብ ቻይና ብምኻድ ምስ ቀዳማይ ሚኒስተር ዦው ኤንላይ ተራኺቡ ተወሳኺ ደገፍ ተሰማምዐ። እቲ ዑደት ካብታ ብጽልዋ ሶቭየት ምዝርጋሕ ኣብ ኣፍሪቃ ትሻቐል ዝነበረት ኣሜሪካ ዝያዳ ሓገዝ ክረክብ ኣኽኢልዎ። ክኢላ ዲፕሎማት ዝነበረ ሃፀይ ሃይለ ስላሴ ንኢትዮጵያ ከም ሓንቲ ርኡይ ደገፍ ምዕራባውያን ዝግብኣ ቀንዲ ኣፍሪቃዊት ሃገር ገይሩ እዩ ኣቕሪብዋ። ጽልውኡ ካብ ፖለቲካን ዲፕሎማስን ንላዕሊ ክዝርጋሕ ከኣ ግዜ ኣይወሰደሉን። ብ1966 ናብ ጀማይካ ፍሉይ ምብጻሕ ኣብ ዘካየደሉ፣ ማሕበረሰብ ራስታፋራውያን ንጉስ ነገስታት ኣብ መጽሓፍ ዮሃንስ ራእይ ዝተነበሉ ብምባል ከም ሓደ ነቢ ኣኽቢሮም ተቐበልዎ። ሃፀይ ሃይለ ስላሴ ዋላ እኳ ኣብቲ ኣህጉራዊ ዲፕሎማሲ ዕዉት እንተነበረ፣ ውሽጣዊ ጸገማት ኢትዮጵያ ግን ሕማቕ ነበረ። ብፍላይ ድማ ኣብ ኤርትራ ዝነበረ ዘይተፈትሐ ዘይርጉእ ኩነታት። ሃይለ ስላሴ ኣብ 1962 ፈደሬሽን ኢትዮጵያን ኤርትራን ፈሪሱ፣ ኤርትራ መበል 14 ኣውራጃ ኢትዮጵያ ኮይና ክትሕወስ ዝብል ኣካታዒ ውሳነ ወሰነ። እዚ ስጉምቲ እዚ ንኤርትራውያን ርእሰ ምሕደርኦም ኣብ ሓደጋ ስለ ዘእተወ፣ ብዙሓት ኤርትራውያን ተቓውሞኦም ኣርኣዩ። ከም ውጽኢቱ ድማ ብዙሓት ኤርትራውያን ንበረኻ ብምኻድ ተጋድሎ ሓርነት ኤርትራ ዝተባህለት ጉጅለ ኣቖሙ። ኣንጻር መግዛእቲ ኢትዮጵያ ክዋግኡ ከኣ ጀመሩ። ነዊሕ ከይጸንሐ፣ ቃልሲ ተጋድሎ ሓርነት ኤርትራ ኣንጻር ኢትዮጵያ ጥራይ ዘይኮነስ፣ ዕላማዊ ፍልልይ ብምግባር ኣብ ነንሕድሕዶም ቃልሲ ጀመሩ። እዚ ቃልሲ ድማ ነታ ሃገር ኣብ ቅሉዕ ኲናት ሓድሕድ ኣጥሓላ። ኣብቲ ግዜ እቲ ቀዳማይ ሚኒስተር ኢትዮጵያ ዝነበረ ኣኽሊሉ ሃብተወልድ ንሃፀይ ሃይለ ስላሴ ንኤርትራ ኣብ ትሕቲ ወተሃደራዊ ምሕደራ ዘእቱ ኣዋጅ ከውጽእ ተማሕጸነ። ዋና ኣመሓዳሪ ኤርትራ ዝነበረ ራስ ኣስራተ ካሳ ግን ነቲ ኩነታት ኣዝዩ ዝሓሸ መፍትሒ ከም ዘለዎ ስለ ዝኣመነ፣ ነቲ ናይ ቀዳማይ ሚኒስተር ምሕጸና ብጽኑዕ ተቓወመ። ራስ ኣስራተ ካሳ ኣብ ኣስመራ ስልጣኑ ምስ ሓዘ፣ ናይ ሃፀይ ድጋፍ ሒዙ ብዲፕሎማሳዊ መገዲ ንተጋደልቲ ኤርትራ ክንጽል ፈተነ። እንተኾነ ግን፣ ተጋድሎ ኤርትራ እንዳገዘፈን እንዳሓየለን ምስ ከደ፣ እቲ ኣቐዲሙ ንራስ ኣስራተ ካሳ ዝድግፍ ዝነበረ ሃፀይ ሃይለ ስላሴ፣ ምኽሪ ቀዳማይ ሚኒስተሩ ክኽተል ብምውሳን፣ ነቲ ኣብ ኤርትራ ዝነበረ ወተሃደራዊ ኣዛዚ ጀነራል ተሾመ ኤርጌቱ ኣብ ልዕሊ ተጋድሎ ሓርነት መጥቃዕቲ ክፍጽም ስልጣን ሃቦ። በዚ ውሳነ ዝሓረቐ ራስ ኣስራተ ካሳ፣ ከም ተጻብኦ ስልጣኑ ገዲፉ ናብ ለንደን ከደ። ጀነራል ተሾመ ድማ ብዕለት 21 ሕዳር 1970 ብሓይልታት ተጋድሎ ሓርነት ኤርትራ ኣብ ድብያ ተቐተለ። በዚ ዝሓረቐ ሃፀይ ሃይለ ስላሴ ኣብ ኤርትራ ህጹጽ ኣዋጅ ኣወጀ። ንጀነራል ደበበ ሃይለማርያም ወተሃደራዊ ኣመሓዳሪ ገይሩ ሸየሞ። ብድሕሪ እዚ ድማ ሰራዊት ኢትዮጵያ ሰፊሕ መጥቃዕቲ ኣብ ልዕሊ ተጋድሎ ኤርትራ ጀመሩ። ኣብዚ እዋን ኣብ መንጎ መራሕቲ ኢትዮጵያ ዝተራእየ ውሽጣዊ ዘይምስምማዕ ምስቲ ኣብ ኤርትራ እናተረረ ዝኸይድ ዝነበረ ውግእ ተደሚሩ፣ ኣብ ውሽጢ ምምሕዳር ሃይለ ስላሴ ዓበይቲ ነቓዓት ክረኣዩ ጀመሩ። ሃፀይ ሃይለ ስላሴ ቁጽጽር መሪሕነቱ ንምድልዳል ድማ ንራስ ኣስራተ ኣብ 1971 ፕሬዚደንት ባይቶ ሃፀያዊ ዘውዲ ገበሮ። እዚ ከምዚ ኢሉ እንከሎ፣ ድሕሪ ምርጫ ፕሬዚደንት ሪቻርድ ኒክሰን ኣብ ኣሜሪካ፣ ዝምድና ኣሜሪካን ኢትዮጵያን ክዝሕል ጀመረ። ንዓሰርተታት ዓመታት ምሕዝነት እዘን ክልተ ሃገራት፣ ማለት ኣሜሪካን ኢትዮጵያን፣ ኣብ ኣስመራ እትርከብ ቃኘው ዝተባህለት መዓስከር ወተሃደራት ዝተመርኮሰ እዩ ነይሩ። እቲ 14 ትርብዒት ኪሎ ሜትር ዝሽፍን ስፍሒ ዝነበራ ቃኘው፣ ንኣሜሪካ ካብተን ካልኦት ወተሃደራዊ መዓስከራት ዝለዓለ ጥቕሚ ነይርዋ። ቀንዲ ጥቕሚ ቃኘው ኣብ ዞባ ቀይሕ ባሕሪ ንዝካየድ ርክባት ምክትታልን ምስላይን እዩ ነይሩ። ኣብ እዋን ዝሑል ኲናት ድማ ንኣሜሪካ ኣዝያ ኣገዳሲት ቦታ እያ ነይራ። ኣሜሪካ ንቃኘው ንኽትጥቀም ትኸፍሎ ዝነበረት ክራይ ኣብ ወተሃደራዊ ዕብየት ኢትዮጵያ ዓቢ ተራ ነይርዎ። ይኹን እምበር፣ ምስ ፕረሲደንት ሪቻርድ ኒክሰን ዝመጸ ምዕባለታት ቴክኖሎጂ ሳተላይት ንስትራቴጂያዊ ዋጋ ቃኘው ኣጉደሎ። ከም ውጽኢቱ ድማ ኣሜሪካ ንመብጽዓታታ ከተጉድል ጀመረት። እዚ ለውጢ እዚ ኸኣ ንሃጸይ ሃይለ ስላሴ ከቢድ ጉድኣት ኣውረደሉ። ሃጸይ ሃይለ ስላሴ እቲ ካብ ኤርትራ ዝመጾ ዝነበረ ዓቢ ኲናታዊ ብድሆታት ጥራይ ከይኣክል፣ ኣብ ዞባታት ኦጋደን እውን መራሒ ሶማል ዝነበረ ስዒድ ባረ ብሕብረት ሶቭየት ተደጊፉ መሬቱ ንምምላስ ሓያል መጥቃዕቲ ፈነወ። ከም ውጽኢቱ ድማ ኣብ መንጎ 1969 1973 ሃይለ ስላሴ ሰለስተ ግዜ ናብ ዋሽንግተን ብምኻድ ንናይ ኣሜሪካ ፕረዚደንት ኒክሰን ወተሃደራዊ ሓገዝ ክውስኾ ጻውዒት ኣቕረበ። ኮይኑ ግን ሃይለ ስላሴ ኣይሰለጦን። እኳ ደኣ ኣሜሪካ ነቲ ናይ 12 ሚልዮን ዶላር ወተሃደራዊ ሓገዝ እትህቦ ዝነበረት ናብ 10.8 ሚልዮን ዶላር ኣውረደቶ። ብኣሜሪካ ተስፋ ዝቖረጸ ሃይለ ስላሴ ኣብ ቀውዒ 1973 ናብ ሕብረት ሶቭየት ብምኻድ ንስርዓት ስዒድ ባረ መጥቃዕቱ ደው ንኸብል ንኽልምንሉ ጥርዓኑ ኣቕረበ። እንተኾነ ግን መንግስቲ ሕብረት ሶቭየት ምስ ሶማል ኣብ ጽቡቕ ምሕዝነት ስለ ዝነበረት ንለመና ሃይለ ስላሴ ሸለል ኣዘዙሉ። ኣብ 1972 መበል 80 ዓመተ ልደቱ ዘኽበረ ሃይለ ስላሴ ምፍራስ ምሕዝነት ኣህጉራውያን ሃገራት ከይኣኽሎ ውሽጣዊ ዘይምርግጋእ ኩነታት ኢትዮጵያ እንዳዓበየ ከደ። ኣብ ርእሲ እቲ ኣብ ኢትዮጵያ ዝነበረ ፖለቲካውን ቁጠባውን ወጥሪ ኣብ 1972 ጥሜት ንሰሜናዊ ኣውራጃታት ትግራይን ወሎን ኣዕነወ። ብኣማኢት ኣሽሓት ዝቑጸሩ ብጥሜት ዝተሳቐዩ ስድራ ቤት ድማ ረድኤት ደልዮም ናብ ርእሲ ከተማ ኢትዮጵያ ወሓዙ። ኣህጉራውያን ውድባት ረድኤት ኣብተን ብድርቂ ዝተጠቕዓ ዞባታት ከይደን ክሕግዛ እኳ እንተጀመራ፣ መንግስቲ ኢትዮጵያ ግን ህዝቡ ኣብ ምሕጋዝ ቅልጡፍ ስጉምቲ ኣይወሰደን። ከም ውጽኢት ናይዚ ኸኣ ኣብ ውሽጢ ዓመት ኣብ ወሎ ጥራይ ካብ 40,000 ክሳብ 80,000 ዝኾኑ ሰባት ብጥሜት ሞቱ። ብ1973 ጥሜት ኣብ ኢትዮጵያ ኣብ ዝለዓለ ጥርዙ በጺሕሉ ኣብ ዝነበረሉ እዋን፣ ኢትዮጵያ ልዕሊ 200,000 ቶን እኽሊ ናብ ወጻኢ ሃገር ሰደደት። እዚ ነገር ንብዙሓት ኢትዮጵያውያን ኣየሐጎሶምን። ምኽንያቱ ስርዓት ሃይለ ስላሴ ብሓቂ እንታይ ምዃኑ በርሀሎም። ካብ ድሕነት ህዝቡ ንባዕዳዊ ኣረኣእያን ቁጠባዊ መኽሰብን ቀዳምነት ዝሰርዕ ስርዓት ስለ ዝነበረ፣ እምነቶም ኣብ መሪሕነት ሃይለ ስላሴ ድማ ጎደለ። ብድሕሪዚ ኢትዮጵያ ንሃጸያዊ ስርዓት ምሉእ ብምሉእ ዘፍርሱን ንህዝቢ ኢትዮጵያ ኣብ ዘይርጉጽ መርገጺ ዝሸመሙን ተኸታተልቲ ፍጻመታት ተናወጸት። ኢትዮጵያ ኣብ ሕመረት ናይ ምዝንባዕ እንከላ፣ ስርዓት ደርጊ ግዝያዊ ወተሃደራዊ ምምሕዳር ቤት ምኽሪ ተባሂሉ ዝጽዋዕ ወተሃደራዊ ጉጅለ እዩ ነይሩ። ኣብ መጀመርያ ንጹር ፖለቲካዊ ኣጀንዳ ዘይብሉ ምስጢራዊ ሓይሊ ኮይኑ ዝንቀሳቐስ ዝነበረ ደርጊ፣ ቀልጢፉ ገጽ ናይቲ እናዓበየ ዝኸይድ ዝነበረ ዘይዕግበት ህዝቢ ኢትዮጵያ ኮነ። እዚ ከምዚ ኢሉ እንከሎ፣ ኣብ ጥሪ 1974 ኣብ ከባቢ ዶብ ኬንያ እትርከብ ነገለ ቦራና እተባህለት ከተማ ቱቦ ተሰይሩ ሕጽረት ማይ ኣጋጠመ። ኣብኡ ዓስኪሮም ዝነበሩ ወተሃደራት ኢትዮጵያ ድማ ካብታ ናይቶም መኮንናት ዝጥቀሙላ ዝነበሩ ዒላ ከይጥቀሙ ብሓለፍቶም ተኣገዱ። በዚ ዝሓረቑ ወተሃደራት ድማ ንኣዘዝቶም ማሪኾም ዝሓሸ ክፍሊት ዝሓትት መልእኽቲ ብሬድዮ ፈነወ ገበሩ። እዚ ዝተነጸለ ዝመስል ናዕቢ ኣብ ሃጸያዊ ስርዓት ዓሚቕ ጸገም ከም ዘሎ ኣቃልዐ። እታ ዝሓሸት ዝነበረት ከተማ ኣዲስ ኣበባ ኣብ ዓቢ ቁጠባዊ ጸቕጢ ተሸመመት። እቲ ዝቕጽል ዝነበረ ድርቂ ምስ ካልኦት ኣህጉራውያን ቅልውላዋት ተደሚሩ፣ ዋጋ መሰረታዊ መግቢ፣ ነዳድን ካልኦት ካብ ወጻኢ ዝመጹ ኣቑሑትን ሰማይ ዓረገ። ከም ውጽኢቱ ድማ መራሕቲ ታክሲ፣ መምሃራንን ተምሃሮን ተቓውሞኦም ናብ ጎደናታት ኣውጺኦም ከስምዑ ጀመሩ። እቲ ዝገደደ ድማ ብዕለት 25 ለካቲት ወተሃደራትን መኮንናትን ኣጋር ካልኣይ ክፍለ ሰራዊት ኣብ ኤርትራ ናዕቢ ብምፍጻም ንርእሰ ከተማ ኣስመራ ተቖጻጸርዋ። ናዕቢ ኣንጻር ሃጸያዊ ምምሕዳር ኣዝዩ ስለ ዝዓበየ፣ ሃይለስላሰ መራሕነቱ ንምቁጽጻር ብህጹጽ ዋጋ ነዳዲ ከጉድል እንከሎ፣ ደሞዝ ወተሃደራት ድማ ብ20 ሚእታዊት ወሰኸ። እንተኾነ ግን፣ እዚ ኩሉ ስጉምትታት ነቲ እናዓበየ ዝኸይድ ዝነበረ ናዕቢ ከህድኦ ኣይከኣለን። ብዕለት 27 ለካቲት ድማ ሃጸይ ሃይለ ስላሴ ነቲ ቅልውላው ዝፈትሕ ሓበራዊ ኣኼባ ንምክያድ ኣማኸርቱን ሚኒስተራትን ጸውዐ። እቲ ኣኼባ ግን እቲ ዝዓበየን ምሩጽን ወተሃደራት ኢትዮጵያ ዝሓዘ ራብዓይ ክፍለ ሰራዊት ናብቲ ናዕቢ ከም ዝተጸንበረ ዝገልጽ ዜና ተቋዲሱ እዩ ዝተዓጸወ። ከም ውጽኢቱ ድማ ቀዳማይ ሚኒስተር ኣኽሊሉ ሃብተወልድ ነቲ ቅልውላው ከመሓድር ብዘይምኽኣሉ ኣብ ቅድሚ ካቢነ ሚኒስተራት ካብ ስልጣኑ ወረደ። ሃጸይ ሃይለ ስላሴ ነቲ ዝነበረ ናዕብን ቅልውላውን ንምርግጋእ ኣብ ዝገብሮ ዝነበረ ተስፋ ዝቖረጸ ጻዕሪ ንጀነራል ኣቢ ኣበበ ዝተባህለ ሓድሽ ቀዳማይ ሚኒስተር ገይሩ ሰየሞ። እንተኾነ ግን ወተሃደራት ሓይሊ ኢትዮጵያ ነቲ ውሳነ ስለ ዘይተቐበልዎ ሃይለ ስላሴ ንኢንዳልካቸው መኮነን ዝተባህለ ምኩር ዲፕሎማትን ኣብ ሕቡራት ሃገራት ልኡኽ ኢትዮጵያ ነበርን ሓድሽ ቀዳማይ ሚኒስተር ክገብሮ ተገደደ። እቲ ሓድሽ ቀዳማይ ሚኒስተር ኣድማታትን ሰላማዊ ሰልፍታትን ብምእጋድ፣ ድሕሪ ሕላፍ ሰዓት ካብ ገዝኡ ዝወጽእ ብምእሳርን ስፍሕ ዝበለ ስጉምትታት ዋላ እኳ እንተወሰደ፣ ነቲ ዝነበረ ናዕብን ቅልውላውን ግን ከዝሕሎ ኣይከኣለን። ኣብ መጀመርያ ወርሒ ሚያዝያ 1974 ድማ ኣብ መላእ ኣዲስ ኣበባ ወተሃደራዊ ዕልዋ ክካየድ እዩ ዝብል ወረ ተጋውሐ። ብጉጅለ ወተሃደራት ንቀዳማይ ሚኒስተር ነበር ኣኽሊሉ ሃብተወልድን ካቢነ ሚኒስተራት ነበርን ክእሰሩ ዝጽውዕ ሊፍለት ኣብ መላእ ከተማ ኣዲስ ኣበባ ምስ ተዘርግሐ፣ እቲ ወረ ተኣማንነት ረኸበ። እታ ሊፍለት እቲ ጠለብ ብቕልጡፍ እንተዘይተፈጺሙ፣ ወተሃደራት ነዚ ኣብ ግብሪ ንምውዓል ወሳኒ ስጉምቲ ከም ዝወስዱ ዝገልጽ መልእኽቲ ነበራ። ብድሕሪ እዚ ብፍሉይ ዝተጸውዑ ወተሃደራዊ ባይቶ ምስ ሃይለ ስላሴ ተራኺቦም ነቲ ማእሰርቲ ጸቕጢ ክገብረሉ ተወከሱ። እንተኾነ ግን ሃይለ ስላሴ ንሕቶታቶም ተቓወመ። እቲ ወተሃደራዊ ሓይሊ ግን ንናይ ሃይለ ስላሴ ተቓውሞ ብምንጻግ ስጉምቲ ክወስድ ወሰነ። ናብ ቤት መንግስቲ ብሰልፊ ብምኻድ ድማ ንኣኽሊሉ ኣብ ቅድሚ ሃጸይ ሃይለ ስላሴ ኣሰርዎ። ኣብ ውሽጢ ቁሩብ መዓልታት መላእ ካቢነ ሚኒስተራት መንግስቲ ኣኽሊሉ ምስ ኣማኢት ላዕለዎት ፖለቲከኛታት ኢትዮጵያ ተኣሰሩ። እዞም ኩሎም ሚኒስተራትን ሓለፍትን ክእሰሩ ሃይለ ስላሴ ተቓውሞ ዝበሃል ኣየርኣየን። ነዚ ስዒቡ ድማ ሌተናል ጀነራል ኣቢ ኣበበ ነቲ ዝነበረ ኩነታት ንምግታእ ሓደ ምሸት ኣብ ወርሒ ሚያዝያ ኣስታት ሰዓት 9 ድሕሪ ቀትሪ ናብ ገዛ ራስ ኣስራት ብምኻድ ስክፍታቱ ኣካፈሎ። ኣቢ ኣበበ ነቶም ናዕቢ ዘበገሱ መኮንናት ከም ዝረኸቦምን ኣብታ ሃገር ተወሳኺ ጉድኣት ቅድሚ ምውራዶም ክኣስሮም ፍቓድ ከም ዝሓተተን ብሃይለ ስላሴ ከም ዝተነጸገን ሓበሮ። ንራስ ኣስራት ጣልቃ ክኣቱን ንሃይለ ስላሴ ቆራጽ ስጉምቲ ንኽወስድ ከእምኖን ለመነ። እንተኾነ ግን እዚ ጻዕርታት ሕጂ እውን ብሃይለ ስላሴ ተነጸገ። ብዕለት 1 ሓምለ 1974 ድማ በቲ ሃጸያዊ ስርዓት ተስፋ ዝቖረጹን ዓቢ ለውጢ ዝደለዩን ካብ ዝተፈላለየ ጨናፍር ኣብያተ ጽሕፈት ወተሃደራት ዝመጹ ኣባላት ደርጊ ንፕረዚደንት ራስ ኣስራት ካሳ ኣሰርዎ። ነዊሕ ከይጸንሑ ንቀዳማይ ሚኒስተር እንዳልካቸው መኮንን ድማ ኣሰርዎ። ኣብተን ዝቐጸላ ሰሙናት ኣባላት ስርዓት ሃጸይ፣ ላዕለዎት ሰበ ስልጣን ቤተ መንግስትን ሓለውቲ ሃጸይነትን ብጅምላ ተኣሰሩ። ሃጸይ ሃይለ ስላሴ ድማ ካብ ግዜ ናብ ግዜ ተነጸለ። ኣብ መፋርቕ ነሓሰ 1974 ደርጊ ካብ ጽላሎት ወጺኦም ኣብ ኣዲስ ኣበባ ብታንክታትን ዓበይቲ መካይናትን ተሰንዮም ኢትዮጵያ ትቕደም ዝብል ጭርሖ ሒዞም ዓቢ ወተሃደራዊ ሰልፊ ገበሩ። ስም ሃይለ ስላሴ ድማ ኣብ መራኸቢ ብዙሓን መዓልታዊ መጥቃዕቲ ይወርዶን ከም ምልክት ብልሽውናን ግጉይ ምሕደራን ይሰኣል ነበረ። ማዕርጋትን ክብረትን ሃይለ ስላሴ ጎደለ። እቲ ቤት መንግስቲ ሃጸይ ተባሂሉ ዝጽዋዕ ዝነበረ መንበሪ ገዝኡ ተታሕዘ እሞ ሃገራዊ ቤት መንግስቲ ዝብል ሓድሽ ስም ተዋህቦ። እታ ዓንዲ ሕቖ ስልጣን ሃጸይ ዝነበረት ኢትዮጵያዊት ኦርቶዶክስ ቤተ ክርስቲያን ከይተረፈት እውን ደገፋ ኣቋረጸት። ብዕለት 12 መስከረም ድማ ኣባላት ደርጊ ናብ ሃገራዊ ቤት መንግስቲ ብምእታው ንሃጸይ ሃይለ ስላሴ ናብ ቤት መጻሕፍቲ ጸዊዖም ካብ ስልጣኑ ናይ ምእላይ ዝገልጽ ኣዋጅ ኣንበቡሉ። ድሕሪ እቲ ኣዋጅ ድማ ሃይለ ስላሴ ብቕጽበት ካብ ስልጣኑ ተኣልዩ ብግዝያዊ ወተሃደራዊ መንግስቲ ተተክአ። ብድሕሪ እዚ ንሃይለ ስላሴ ብጎኒ ማዕጾ ኣቢሎም ካብቲ ቤት መንግስቲ ዓጂቦም ናብ ዋና ቤት ጽሕፈት ራብዓይ ክፍለ ሰራዊት ወሰድዎ። ኣብኡ ድማ ብዙሓት ኣገልገልቱን ደገፍቱን መሻርኽቱን ነበር ድሮ ተኣሲሮም ጸንሑ። ኣብታ መዓልቲ እቲኣ ደርጊ ናይ ሃጸይ ባይቶ ኣፍሪሶም ነቲ ቅዋም ደው ኣበልዎ። ኢትዮጵያ ድሕሪ ደጊም ብንግስነት ከም ዘይትምራሕ ድማ ኣወጁ። እቲ ንነዊሕ እዋን ኣብ ጽላሎት ኮይኑ ንደርጊ ዝመርሕ ዝነበረ ገጹ ክረአ ጀመረ። ትልንቲ ጀነራል ኣማን ዓንዶም ዝበሃል ኮይኑ፣ ክቡር ወተሃደር በዓል ስልጣን ኣንበሳ ምድረ በዳ ዝሳጉኡ ነበረ። ጀነራል ኣማን ዓንዶም ኣመሓዳሪ ደርጊ ከም ምዃኑ መጠን፣ ነታ ሃገር ካብቲ ዝነበረቶ ቅልውላው ናብ መገዲ ሰላም ከሰጋግራ ህዝቢ እምነት ነይርዎም። እንተኾነ ግን፣ ኣብ ውሽጢ ደርጊ ምክፍፋል እንዳዓበየ ክኸይድ ጀመረ። እቲ ጀነራል ኣማን ዓንዶም ዝነበሮ ናይ ዕርቅን ድርድርን ራእይ፣ ብፍላይ ምስ ግጭት ኤርትራ ብዝምልከት፣ ምስ ህርፋን ናይቲ ኣብ ውሽጢ ወተሃደራዊ ስርዓት ዝነበረ ኮሎኔል መንግስቱ ሃይለማርያም ተጋጨወ። በቲ ዝተፈጥረ ናይ ሓሳብ ግጭት ድማ፣ ነዊሕ ከይጸንሐ፣ ኣብ መንጎ ጀነራል ኣማን ዓንዶምን ኮሎኔል መንግስቱ ሃይለማርያምን ዝነበረ ወጥሪ ኣብ ምብታኽ በጽሐ። ብዕለት 17 ሕዳር መንግስቱ ሃይለማርያም ናብ ኣማን ዓንዶም ክልተ ጠለባት ኣቕረበ። እሱ ድማ ንምጥቃዕ ኤርትራ ዝያዳ ወተሃደራዊ ሓይሊ ምውፋር፣ ከምኡ ድማ ብዘይ ፍርዲ ዝተኣሰሩ ሰበ ስልጣን ሃጸይነት ምቕታል ነበረ። ብትውልዲ ኤርትራዊ ዝነበረ ጀነራል ኣማን ዓንዶም ግን ንኽልቲኦም ጠለባት መንግስቱ ሃይለማርያም ብጽኑዕ ተቓወመ። ግጭት ኤርትራ ብድርድር ክፍታሕን ካብ ፍርዲ ወጻኢ ኣብ ልዕሊ እሱራት ቅትለት ከይፍጸምን ብጽኑዕ ተቓወመ። ነዚ ስዒቡ ድማ ድሮ ዝበዝሐ ደገፍ ህዝቢ ዘረጋገጸ መንግስቱ ሃይለማርያም ንጀነራል ኣማን ዓንዶም ኣብ ናይ ገዛ ማእሰርቲ ክእትዎ ወሰነ። ጀነራል ኣማን ዓንዶም ግን ብዘይ ባእሲ ኢዱ ዝህብ ሰብ ኣይነበረን። ኣብ መንበሪ ገዝኡ ምስ ንእሽቶ እሙናት ጉጅለ ንነብሶም ተዓጽዮም ንዝመጸ ግርጭት ግብረ መልሲ ክህቡ ተዳለዉ። ንጽባሒቱ ገዛ ጀነራል ኣማን ዓንዶም ብወተሃደራትን ታንክታትን ተኸበበ። ብማይክሮፎን ገይሮም ድማ ኢዱ ክህብ ጠለቡ። ኣማን ዓንዶም ግን ንጠለቦም ብተኹሲ መለሰሎም። እንተኾነ ግን ነቲ ብዝሒ ወተሃደራትን ታንክታትን ዝዳረግ ዓቕሚ ኣይነበሮን። ከም ውጽኢቱ ድማ እቲ ናይ ተኹሲ ልውውጥ ብሞት ጀነራል ኣማን ዓንዶምን ሰዓብቱን ተዛዘመ። እዚ ከምዚ ኢሉ እንከሎ ኣብ ቤት መንግስቲ መንግስቱ ሃይለማርያም ንወተሃደራቱ ኣኪቡ ብዓውታ ዝርዝር ዝቕተሉ ኣስማት ካብ ወረቐት ከንብበሎም ጀመረ። እቲ ዘስካሕክሕ መርኣያ ድማ ወተሃደራቱ መን ከም ዝቕተል ንምውሳን ኣእዳዎም ሓፍ እናበሉ ድምጾም የስምዑ ነበሩ። በታ ምሸት እቲኣ ድማ ማለት ብ23 ሕዳር 1974 ነቶም እሱራት ናብ ኣብ ኣዲስ ኣበባ ኣብ ዝርከብ ኣካላዊ ጎዋል ዝተባህለ ዓቢ ቤት ማእሰርቲ ወሰድዎም። ብጸልማት ተጎልቢቦም ነቶም እሱራት በብኽልተ ኣሲሮም ኣንጻር ናይቲ ቤት ማእሰርቲ መንደቕ ሰሪዖም ደው ኣበልዎም። በብሓደ ድማ ረሸንዎም። እቲ ስርሒት ህጹጽ ስለ ዝነበረ ንስነ ስርዓት ዝኸውን ብዙሕ ቦታ ኣይገደፈን። ሬሳታት ብታህዋኽ ኣብ ዕምቆት ዘይብሉ መቓብር ተቐቢሮም ብቕልጡፍ ክምሽምሹ ጀመሩ። እታ ደማዊት ምሸት ኣብ ኢትዮጵያ ተራእዩ ዘይፈልጥ ራዕዲ ኣተኣታተወት። ሃይለ ስላሴ ድሕሪ ምእሳሩ ቀዳሞት ሰሙናት ኣብ ቤት ጽሕፈት ራብዓይ ክፍለ ሰራዊት እዩ ኣሕሊፍዎ። ኣብኡ ድማ በቶም ዝማረኽዎ መርመራ ተገይሩሉ። ገለ ካብቶም መርመራታት ድማ ብኮሎኔል መንግስቱ ሃይለማርያም ብኣካል ዝተኻየዱ እዮም ነይሮም። ሃይለ ስላሴ ንሰሙናት ዝኣክል ምስ ተመርመረ ናብ ቤት መንግስቲ ምኒልክ ተመለሰ። ኣብቲ ግዜ እቲ ብኣጻብዕቲ ዝቑጸሩ ኣገልገልትን እቲ ለይትን መዓልትን ካብ ጎኑ ዘይፍለ ኣትሱ ተሰማ ዝተባህለ ጠበቕኡን ተኸቢቡ ነበረ። ድሕሪ ሒደት ሰሙናት ድማ ብዕለት 27 ነሓሰ 1975 ሃጸይ ሃይለ ስላሴ ሞተ። ንጽባሒቱ ቤት ምኽሪ ወተሃደራዊ ኣገልግሎት ደርጊ ካብ መጥባሕቲ ፕሮስቴት ክሓዊ ብዘይምኽኣሉ ከም ዝሞተ ንህዝቢ ኣፍለጡ። እንተኾነ ግን ከምኡ ኣይነበረን እቲ ሓቂ። እቲ ንነዊሕ እዋን ብሕታዊ ሓኪም ሃይለ ስላሴ ኮይኑ ዘገልገለ ፕሮፌሰር ኣስራት ወልደያስ ነቲ ደርጊ ዝበልዎ ፍጻሜታት ሓሶት ከም ዝነበረ ኣቃልዐ። እቲ ደርጊ ዝበልዎ መጥባሕቲ ቅድሚ ኣዋርሕ ከም ዝተገብረን ሃይለ ስላሴ ክሳብ እተን ዳሕረዎት መዓልታት ሞቱ ኣብ ጽቡቕ ጥዕና ከም ዝነበረን ገለጸ። እቲ ኣገልጋሊ ሃይለ ስላሴ ዝነበረ ኣትሱ ድማ ብዛዕባ እተን ናይ መወዳእታ ሰዓታት ከምዚ ዝስዕብ መሪር ጸብጻብ ሃበ። ብዕለት 27 ነሓሰ 1975 ምሸት ኮሎኔል መንግስቱ ሃይለማርያም ምስ ካልኣዩ ብጥቓ እታ ዝነበርናላ ናይ ሃጸይ ሃይለ ስላሴ ክፍሊ ክሓልፍ ርእየዮ። ብዙሕ ከይጸናሕኩ ካብታ ክፍሊ ናብ ካልእ ክፍሊ ክግዕዝ ተኣዘዝኩ። ንሃጸይ ሃይለ ስላሴ ብዛዕባ እቲ ውሳነ ከፍልጦ ከኣ ተፈቕደለይ። ንጽባሒቲ ንግሆ ንሃጸይ ሃይለ ስላሴ ቁርሲ ክቕርበሉ ናብ ክፍሉ ተመለስኩ። እቲ ቀዳማይ ዝሃረመኒ ብርቱዕ ጨና እዩ ነይሩ። ንሃጸይ ሃይለ ስላሴ ድማ ኣብ ዓራቱ ብዘይ ምንቅስቓስ ደቂሱ ረኸብክዎ። ገጹ ሰማያዊ ሕብሪ ተቐይሩ፣ መተርኣሱ ድማ ኣብ ክንዲ ብትሕቲ ርእሱ ኣብ ጎኒ ርእሱ ነበረ። ኩሉ እቲ ትርኢት ሃጸይ ሃይለ ስላሴ ከም ዝተፈወሰን ምስ ደቀሰ ብመተርኣስ ዓፊኖም ከም ዝቐተልዎን ዝሕብር ከም ዝነበረ ነገረ። ዋላ እኳ ዶክተር ናይ ሃይለ ስላሴ ነቲ ሬሳ ክምርመር ብህጹጽ እንተሓተተ፣ ናብቲ ቤተ መንግስቲ ከይኣቱ ግን ብጽኑዕ ተኸልከለ። እቲ ዝዓበየ ንዕቀት መንግስቱ ሃይለማርያም ዘርኣዮ ግን፣ ሃይለ ስላሴ ግቡእ ክርስትያናዊ ቀብሪ ከይግበረሉ ከልከለ። ድሕሪ ነዊሕ እዋን ግን፣ ኮሎኔል መንግስቱ ሃይለማርያም ንሬሳ ሃይለ ስላሴ ኣብ ትሕቲ ሽቓቕ እቲ ቤት መንግስቲ ከም ዝቐበሮ ተፈለጠ። ሬሳ ሃይለ ስላሴ ድማ ብ1991 ድሕሪ ውድቀት ስርዓት መንግስቱ ሃይለማርያም ካብ ትሕቲ ሽቓቕ ቤተ መንግስቲ ተፋሒሩ ወጸ። ድሕሪ 2 ዓመት ኣብ ቀጽሪ ቤት ማእሰርቲ ኣካላዊ ጎዌል፣ ግዳያት ቅትለት ሕዳር 1974 ዝተቐብሩሉ ጃምላዊ መቓብር ተረኽበ። ብዕለት 21 መጋቢት 1975፣ 5 ወርሒ ቅድሚ ሃይለ ስላሴ ምሟቱ፣ ስርዓት መንግስቱ ሃይለማርያም ነቲ ንጉሳዊ ኣመሓዳድራ ብወግዒ ደምሰሶ። ኩሉ ምልክትን ምስልን ሃጸይነት፣ ካብ ህንጻታትን ትካላትን ኣደባባያትን እንኮላይ ወግዓዊ ሰነዳትን ካብ ገጽ እታ ሃገር ደምሰሶ። ንህዝቢ ስርወ ንግስነት ሰሎሞንን ነታ 3000 ዓመት ዝገበረት ሃጸያዊት ግዝኣት ኢትዮጵያን ዘዘኻኽር ዋላ ሓንቲ ኣይገደፈን። ንሓጺር እዋን ምስሊ ሃይለ ስላሴ ገና ኣብ ባጤራ እታ ሃገርን ማሕተም ፖስታን ይረአ እኳ እንተነበረ፣ እዚኦም እውን ብጊድኦም ብኻልእ ስእሊ ተተኪኦም ጠፍኡ። ሃይለ ስላሴ ድማ ብዕለት 5 ሕዳር 2000 ድሕሪ 25 ዓመተ ሞቱ ክቡር ስነ ስርዓት ቀብሪ ተገብረሉ።